ኣብ ዞባ ጋሽ ባርካ ዕድል ስሩዕ ትምህርቲ ንዝሓለፎም ካብ 9 ክሳብ 14 ዓመት ዝዕድሚኦም ቆልዑ ዕላማ ብምግባር ኣብ 2007 2008 ጀመረ ብንርዓዮም ዝፍለጥ መደብ ትምህርቲ ርኡይ ገስጋስ የመዝግብ ከም ዘሎ ተሓቢሮም። ውፅኢት ናይቲ መደብ ንምግምጋም ኣብ ከተማ ኦርደት ኣብ ዝተኻየደ ኣኼባ ኣወሃሃዲ ትምህርቲ ንዓበይቲ ኣብ ዞባ ጋሽ ባርካ መምህር ይስሓቅ ዮሴፍ ኣብ ዘቕረቦ ጸብጻብ ኣብ ፈለማ ንኣገዳስነት ናይቲ መደብ ብዝግባእ ብዘይምርዳእ ጸገማት ከም ዝነበረ፣ እንተኾነ ግን ምስ ግዜ ብዝተገብረ ጎስጓሳት ረብሕኡ ብምርዳእ ህዝቢ ከም ዝሰዓቦ ኣብሪሆም። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ መምህር መሓመድ ዓሊ ኢብራሂም ነቲ መደብ ንምዕዋት ብዝተኻየደ ጻዕሪ ድሕሪ ምግላጽ፣ ንኣድማዕነት እቲ መደብ ሕብረተሰብ ብሓፈሻ ወለዲ ድማ ብፍላይ ተሳታፍነቶም ክብ ከብሉ ጸዊዖም። ኣብ ሚኒስትሪ ትምህርቲ ሓላፊ ክፍሊ ትምህርቲ ንዓበይትን ሜድያን ኣቶ ገብረዝጊ ድማ ብጊዱ ነቲ መደብ ንምዕዋት ንዝጸዓሩ ወለዲ፣ መሻርኽቲ፣ ምምሕዳርን ተምሃሮን ድሕሪ ምምጓስ፣ ትምህርቲ ዓንዲ ሕቖ ምዕባለ ስለ ዝኾነ ሕብረተሰብ ነቲ ዕድል ብዝግባእ ክጥቀመሉ ተሓሳሲቦም። ኣብ ክፍሊ ትምህርቲ ንዓበይቲ ሓላፊ ጨንፈር ካሪክለምን ምክትታል ትምህርቲ ንዓበይትን ኣቶ ትካቦ ኣይሙት ድማ ነፍሲ ወከፍ ዜጋ መሃይምነት ንኸጥፍእ ሚኒስትሪ ትምህርቲ መደባት ብምስራዕ ሓያል ጻዕሪ የካይድ ምህላው ጠቒሱ፣ ነዚ ንምስማር መምህራን እጃሞም ከበርክቱ ዘኻኺሮም። ኣብ ዞባ ጋሽ ባርካ ኣብ ክልተ ነቑጣታት ብ323 ተምሃሮ ዝጀመረ መደብ ትምህርቲ ንዓርዮም ኣብ 30 ነቑጣታት ልዕሊ 30,000 ተምሃሮ ትምህርቶም ይከታተሉ ከም ዘለዉ ሰነዳት ሚኒስትሪ ትምህርቲ የመልክት። ኣብ ንኡስ ዞባ ሃይኮታ ብመስኖኣውን ክረምታውን ኣገባብ ንዝለምዕ ናይ ሕርሻ መሬት ምዕሩይ መሰል ተጠቃምነት ዜጋታትን ኣፍራይነትን ብዘረጋግጽ ኣገባብ ንምድልዳሉ ክካየድ ዝጸንሐ ምድላዋት ተጻፊፎም። እቲ መደብ ኣብዚ ዓመት እዚ ክትግበር ምዃኑ ድማ ተሓቢሮም። ኣካያዲ ስራሕቲ ንኡስ ዞባ ኣቶ ኣረጋይ መብራህቱ ንዝተኻየደ ልምዓታዊ ንጥፈታት ንምግምጋም ኣብ ዝተኻየደ ኣኼባ ኣብ ዝሃቦ መብርሂ፣ መስርሕ ምዝርጋሕ መስመር ኤሌክትሪሲቲ ካብ ፋንኮ፣ ምቁጽጻርን ምግታእን ተመሓላለፍቲ ሕማማትን ካልእን ብውህደት ኩለን ኣካላትን ኣበርክቶ ህዝብን ኣድማዒ ስራሕ ከም እተኻየደ ገሊጾም። ኣብ ዝሓለፈ ክራማት ኣብቲ ንኡስ ዞባ ዝሓሸ ዝናብ እኳ እንተነበረ፣ ብሰንኪ ኣብ ማሕረስ ዝተራእየ ምድንጓያት ግን ከምቲ ትጽቢት ዝተገብረሉ እቶት ከም ዘይተረኽበ ጠቒሱ፣ መጋሃጫን ራህያን ግን ጽቡቕ ስለ ዘሎ ሓረስቶት ኣብ ኣጠቓቕማ ውሕልነት ከዘውትሩ ተላብዮም። ኣብቲ ንኡስ ዞባ ዝነጥፋ ኣካላት ብወገነን ኣብ ምሕያል ተሳታፍነት ህዝቢ፣ ማሕበራዊ ኣገልግሎታት፣ ቁጠባዊ ንጥፈታት፣ ሕርሻን ምምሕዳራዊ ጉዳያትን ናይ ዘካይድኦ ንጥፈታት ጸብጻባት ኣቕሪበን። ተሳተፍቲ ድማ ገረብ ተርሙሳ ናይ ምፍሓም ፍቓድ ዝወሰዱ ውልቀ ሰባት ካብቲ ዝተፈቐደሎም ወጻኢ ኣግራብ የብርሱ ስለ ዘለዉ ዕቱብ ቁጽጽር ክግበረሎም፣ ዝርግሒኡ ኣብ ሓውሲ ከተማ ሃይኮታ በጺሑ ዘሎ መስመር ኤሌክትሪሲቲ ኣገልግሎት ዝህበሉ ኩነታት ክቀላጠፍ፣ መስርሕ ህንጸት ኮማዊ ሆስፒታል ሃይኮታ ድማ ክድፍኣሉ ተላብዮም። ኣብ ኣፍዓበት ኣብ ጠንቅን ሳዕቤናትን ተመሓላለፍቲ ሕማማት ብሓፈሻ ኣብ ምክልኻል HIV ኤድስ ድማ ብፍላይ ዝጸንሐ ኣፍልጦ ንምብራኽ ዝዓለመ ኣስተምህሮ ተዋሂቦም። ኣብቲ ብሆስፒታል ኣፍዓበት ዝተወደበ ኣስተምህሮ ሜዲካል ዳይሬክተር እቲ ሆስፒታል ነርስ ኣስራት ኣሚኔ ንኣገባብ ምትሕልላፍ ዝተፈላለዩ ሕማማትን ክግበር ዝግባእ ጥንቃቐታትን ዝምልከት መብርሂ ኣቕሪቦም። ነርስ ኣስራት ኣስዒቡ፣ ወለንታዊ መርመራ ንምትብባዕን ንቕሓት ሕብረተሰብ ኣብ ምሕብሓብ ግዳያት HIV ኤድስ ድማ ብፍላይ ንምሕያልን ቀጻሊ ጻዕሪ ከም ዘድሊ ረዲኦም። ኣካያዲ ስራሕ ምምሕዳር ንኡስ ዞባ ኣፍዓበት ኣቶ ደሴ ዘርኣሚካኤል ብወገኑ፣ እቲ ኣስተምህሮ ንዝጸንሐ ኣፍልጦ ብምዕባይ ሓላፍነት ዘሰክም ምዃኑ ብምጥቃስ፣ ውሁድ ጻዕሪ ምምሕዳራትን ሃገራዊ ማሕበራትን ክዓዝዝ ኣዘኻኺሮም። ተሳተፍቲ ድማ ብሚኒስትሪ ጥዕና ዝካየድ ዘሎ ጻዕሪ ኣብ ምምጻእ ናይ ባህሪ ለውጢ ልዑል ኣስተዋጽኦ ይገብር ከም ዘሎ ብምሕባር፣ እቶም መደባት ብምልኣት ንኽዕወቱ ኣብ ጥዕናዊ መዳይ ብዘይ ዕቃበታት ናይ ምዝታይ መደባት ክድፍኣሉ ተላብዮም። ብጸሓያዊ ጸዓት ዝሰርሕ ምንጪ ጽሩይ ዝስተ ማይ ምምሕዳር ከባቢ ኣንቶረ ህዝቢ ብዘካየዶ ኣድማዒ ወፈራ ተጸጊኖም። ኣመሓዳሪ እቲ ምምሕዳር ከባቢ ኣቶ ዓንዳይ ጸጋይ ንኤሪና ኣብ ዝሃቦ ሓበሬታ፣ ብሰንኪ እቲ ብውሕጅ ዝሰዓበ ምብልሻው መስመራት ነበርቲ ምምሕዳር ከባቢ ኣንቶረ ንኣስታት ሓደ ዓመት ጽሬቱ ዘይተሓለወ ማይ ክሰትዩ ምጽንሖም ጠቒሱ፣ ኣብዚ እዋን እዚ ግና እቲ ጸገም ከም እተኣልየ ገሊጾም። ኣቶ ዓንዳይ ኣብ መወዳእታ ህዝቢ ነቲ ምንጪ ጽሩይ ዝስተ ማይ ብግቡእ ክጥቀመሉን ክከናኸኖን ኣተሓሳሲቦም። ኣብቲ ናይ ጽገና ስራሕ ዝተሳተፉ ብወገኖም፣ ነቲ ኣብ ዕለታዊ መነባብሮኦም ኣሉታዊ ጽልዋ ፈጢሩ ዝጸንሐ ምብልሻው ቀንዲ ምንጪ ማዮም ዘርኣይዎ ውህደት ኣብ ካልእ መደባት ልምዓት እውን ብዝለዓለ ከም ዝቕጽልዎ ኣብሪሆም።